ካብ ሚኒስትሪ ምክልኻል መሰናድኦ መደብ ዋልታ ዝዓዘዘን ዝኸበረን ሰላምታና ተቐበሉ። ከመይ ቀኒኹም ዝኸበርኩም ተዓዘብትና? እምበኣርከስ ንሎሚ እውን መደባትና ሓደ ድሕሪ ሓደ ተሰሪዑ ናባኹም ክንቕርቦ ኣብ መስመር ኣለና። ክሳዕ መወዳእታ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ዋልታ። ዋልታ ህዝብን መንግስትን። ፈለማ ተሰሪዑ ዘሎ ትሕዝቶ መቐጸልታ ናይ ዝሓለፈ ኮይኑ፣ ናብ ግንባር ሓልሓል ገጹ እዩ ክወስደና። ኣብ ዝሓለፈ ቅንያት ክፍለ ሰራዊት 96 ነበር ናብ ግንባር ሓልሓል ምብጻሕ ገይሮም ነይሮም። ንሎሚ ንሰብ ውዕሎ ህዝቢ ሓልሓልን ተዘክሮታቶምን ዘካፍል መደብ እዩ ክኸውን። ምክትታልኩም ቀጽሉ። ዳግም ከይውደብ ጅግና ተሳሎ፣ ሰውር በል ህጠር ሽደናይ፣ ሃዮ በንኩሮ መርሽ ሞት ካትቐቕርሮ። ኣብ ዝሓለፈ ቀዳማይ ክፋል ናይዚ መደብ፣ ንንጹር ዓላማ ናይዚ ጉዕዞን ንጦብላሕታ ኣባላት ክፍለ ሰራዊት 96 ነበር፣ ከምኡ እውን ንድሙቕ ስነ ስርዓት ኣቀባብላ ህዝቢ እቲ ከባብን ዝምልከት ሓደ ትሕዝቶ እዩ ቀሪቡ ነይሩ። ንሎሚ ኸኣ ንዕዙዝ ውዕሎታት ህዝቢ ኣስማጥን ከባቢኣን ኣብ ግዜ ብረታዊ ቃልስና ዝምልከት ዝተዳለወ መደብ ኮይኑ፣ ህዝቢ ኣስማጥ ዕምሪ መግዛእቲ ኣብ ምሕጻር ነብሱን ጥሪቱን ወፍዩ፣ ምስ ተጋደልቲ ህዝባዊ ግንባር ኢድን ጓንትን ኮይኑ ንዝሐለፎ መሪር ህይወት ዘዘንቱ ክኸውን እንሆ። ዳግም ከይውደብ ጅግና ተሳሎ፣ ሰውር በል ህጠር ሽደናይ፣ ሃዮ በንኩሮ መርሽ ሞት ካትቐቕርሮ። ኣብ ውሽጢ ዘይተጸዓዲ ባህርን ባህልን ህዝቢ ኤርትራ ክልተ ግዜ ጥራሕ እዩ ክንብርከኽ ዝረአ። ናብ ፈጣሪኡ ክሰግድን ተንበርኪኹ ክትኩስ እንከሎን በቃ። እዚ ኣብ ዝሓለፈ መዋእል መግዛእቲ ጎሊሑ ዝተንጸባረቐ ብርቂ ተርእዮ እዚ ህዝቢ እዚ እዩ። ካብ ተመክሮኡ ይነቅሕ፣ ይመሃር፣ ኣብ መኸተ ይብድህ፣ ኣብ ፖለቲካዊ ብልሑ ይውደብ፣ ሰሚሩ ይዓጥቕ፣ ዓጢቑ ብጽንዓት ይቃለስ፣ ተቓሊሱ የቃልስ፣ ይዕወት ድማ ህዝቢ ኤርትራ። እዚ እዩ እቲ ህዝቢ። ካብዚ ሕቖ እዚ እዩ ድማ እቲ ተጋዳላይ። ካብዚ ተበጊሱ እዩ እዚ ክፍለ ሰራዊት ምስ ህዝቡ ውዒሉ ክሓድር፣ ገጽ ንገጽ ክረኣአ፣ ታሪኻዊ ሓላፍነቱ ድማ ምዃኑ ኣሚኑ ናብዚ ቦታ ምብጻሕ ዝገበረ። ህዝቢ ኣስማጥን ከባቢኣን እምበኣርከስ ኣብዚ ኣጋጣሚ እዚ ተረኺቡ ንሕሉፍ ቃልሱ ንድሕሪት ምልስ ኢሉ ብኸምዚ ዝስዕብ ከዘንቱ እዩ። ንከታተል። እሊ ዴሽ እሊ ህና ከም ውላድ አምዒትና ወውላድ አምዒትና ቱ ከማን። ዶል እለ ንርእዮም ተ እብ ማይ ወብ ሐሊብ ንትከበቶም፣ ወይማ ወይባህ ታም ልብሎ ውላጀ ድሓነ ተውህና እምብላን። ኣባል ሽማግለ ብድሆ ዝነበረት እያ። ህዝብን ተጋደልትን ከም ማይን ጸባን ሓቢርና ንሰርሕ ኔርና። እሳቶም ኣደይ ኣቦይ ይብሉና፣ ንሕና ኸኣ ደቀይ ደሓን እተዉ እናበልና ሓቢርና ንንቀሳቐስ ኔርና። ዓቢ እምነት ኣብ ሓድሕድና ኔሩና። ካብ ናቕፋ ክልተ ሓይሊ ሒዝና መጺእና ኣብዚ። እዚ ቦታ እዚ ናይ ተጋደሎ ሓርነት ነይሩ። ህዝባዊ ግንባር ኣይትፍለጥን ነይራ። ቁዒ ነይሩ። ብሃሆት ምስ መጸና፣ ህዝቢ ሃሆት ኣነን ብርሃነን ወሲዶም ኣብ ሓደ ቦታ ኮፍ ኣቢሎምና። እተን ክልተ ሓይሊ ባዕሎም ተረኪቦመን። ኣበይ ሓብዕዎም፣ ኣበይ የብልዕዎም፣ ኣበይ የስዎም ኣይንፈልጥና ለይቲ። እተን ኣሃዱ ቅትሪ እኽሊ በትካ፣ ቃንጫ ዓጽዳ፣ ምስኦም ስራሕ ውዕላ ኣብዚ ግራውቲ። ምሸት ሰብ ዘይፈልጦ መደቀሲ የብጽሕዎም። ካብ ሃሆ ጀሚርና ክሳብ እዛ ኣስማጥ እዛ ዘለናያ እዛ ኣፍጃምራት በጺሕና። ባዕሎም ይመርሑና። ስለዚ ምትእስሳር ናይዚ ህዝቢ እዚ ምስ ህዝባዊ ግንባር ካብ ነዊሕ ግዜ ዝመፀን ምሳና ከቢድ መስዋእቲ ዝኸፍል ዝነበረ ቀዳማይ ውድባዊ ጉባኤ እዚኦም ኣብ ማእኸል ጀብሃ ከለዉ ካብዚኣ ከይዶም ተሳቲፎም። በዓል ህመድ እድሪስ፣ በዓል እድሪስ ድራዕ፣ በዓል ዓብደላ ፍሩጅ፣ በዓል ማሕሙድ ኣድም፣ ኩሎም ሓለፍቲ ናይ መንጠቃ ናይ ጀብሃ ነይሮም፣ መስኡሊን ናይ ጀብሃ ነይሮም፣ ብረት ተሰኪሞም ነይሮም። ገሊኦም ኣቁርደት ንኸይድ ኣለና ኢሎም፣ ገሊኦም ሶዳን ንኸይድ ኣለና ኢሎም፣ ገሊኦም ከረን ንኸይድ ኣለና ኢሎም፣ ካብዚ ፋሕ መጺኦም ተሳቲፎም ኣብዚኣ ተመሊሶም። ስለዚ ተራን ምትእስሳርን ምትሕቋፍን እምነትን ናይዚ ህዝቢ እዚ ኣብዚ ግንባር ዝሓዝናዮ ዝበቐለ ከም ዘይኮነ ከበርህ ስለ ዝደለኹ እየ ዝጠቕሶ ዘለኹ። ኣነ ዝከረኒ ደሓን እግሪ መንገድኹም ሓንቲ ንእሽተይ ሕክያ ክነግረኩም። ናይ ተጋደልቲ ተጋድሎ ሓርነት ኤርትራ በዚ ከባቢ ተንቀሳቒሶም። ደሓር ሰለስተ ሰብ እዮም ነይሮም። ሓደ ገባር ክመጽእ ርእዮሞ። እዚ ኸኣ ምርኤካ ምስሓካ ኢሉስ መስጢራት ክወስደልና እዩ። ስለዚ ኣነ ክዛረብ እየ፣ ንስኹም ስቕ ጥራይ በሉ ኢልዎም ነቶም ብጾቱ። ደሓርስ ስቕ ስቕ ኢሎም፣ "ሰላም ዓለይኩም፣ ዓለይኩም ሰላም። ከመይ ኣለኻ? ከመይ ኣለኹም እዞም ድቀይ? በየን መጺእኹም እዞም ድቀይ?" ኢልዎም። ዛረባ ከቋርጸሎም ደልዮም ብሰማይ መጺና ኢሎም። ደሓር ከምኡ ምስ በልዎ ገሪምዎ እቲ ዛረባ፣ "ወይለይ፣ ወይለይ፣ ካብ ሰማይ ዝመጹ ንመጀመርያ ግዜ ኣብ ህይወትና ንርኢ እዞም ድቀይ። ማይ ስኢንና ኣለና፣ ኸበር ናይ ማይ ሃቡና ብሰማይ ካብ መጸኹም" ኢልዎም። "ዋ፣ እዛ ሰብኣይ እዚኣ ኣይትተርፍን እያ" ኢሎም ገዲፎሙ ፍንትት ትብሉ። ደሓር ሓበሬታ ኣድልይዎም። ራእዩ ሕጂ እቲ ምትእስሳር፣ ሓበሬታ ኣድልይዎም። ምልስ ኢሎም፣ "ይባ" ኢሎም፣ "በዚ ክንሰግር ደሊና ህጹጽ ስራሕ ኣለና። ናይ ጸላኢ ምንቅስቃስ በዚ ቅድሜና ከመይ ኣሎ?" ኢሎም ብኡ ስለ ዝመጸ። "ጸላኢ ካብ ንግሆ ወፊሩ፣ እዚ ትርእይዎ ዘለኹም ኩጆታት ኩሉ ጸላኢ ተዘርጊሕዎ ኣሎ" ኢልዎም። ደሓር ቁሩብተይ ቤን ክንመልቕ ንኽእል ኢሎም። "ሓንቲ መንገዲ ክፍቲ ዘላ ባታ ዝመጸኹም ኣየ እዞም ድቀይ" ኢልዎም። ራእዩ ሕጂ። እንድሕር ከተተሓባበሮ ዘይደሊኻ እቲ ህዝቢ ካብኡ ኣይተሓባበረካን እዩ ናትካ ዋላ ከሎ። ስለዚ ጉዳይ ህዝቢ ምስ ህዝቢ እዩ ዝስራሕ። ብዛዕባ ኣመጻጽኣ ክፍለ ሰራዊት 96 ኣብ ግንባር ሓልሓል ኣመልኪቱ ዑስማን ጅምዕ ከምዚ ይብል። ክፍለ ሰራዊት 96 ትልዓ ድሊ መጡና እንዳህለው ኦሮ ነፈር ከም ሓሙስ ነፈር ለኦሮት ናብዚ ቦታ ክመጹ ከለዉ ሓደ ተጋዳላይ ክንዲ ሓሙሽተ ሰብ ኮይኑ እዩ ዝሰርሕ ነይሩ። ማለት በቲ ሓደ ኢዱ ከላሽን ዓጢቑ ከም ተጋዳላይ፣ በቲ ሓደ ኢዱ ኸኣ መምህር፣ በቲ ሓንቲ ኢዱ ኸኣ ከም ዳኛ ንህዝቢ ዝዓርቕ፣ በቲ ሓንቲ ኢዱ ኸኣ ኣብ ምውዳብን ምጉስጓስን ህዝቢ ንምንቃሕን ንምዕጣቕን። እዚ ሓደ ሰብ ከሎ ከም ሓሙሽተ ሰባት እንዳሰርሐ ይኸይድ ነይሩ። ካብዚ ሓሊፉ ካብ ዝዝከረኒ 1983 ኣብ ከባቢ ኣክዋር ውጉኣት ንምሽካም መጺና ከሎና ሓደ ካብቶም ውጉኣት ማይ ኣስዩኒ ኢሉና። ንሕና ኸኣ ብተጋደልቲ ዝተዋህበና ሓበሬታ ንውጉእ ማይ ኣይትሃብዎ ዝብል እዩ ነይሩ። ስለዚ ማይ ከሊእናዮ። ጽንሕ ኢሉ ግን ቻው ኢሉና። ኣነ ኸይደ፣ ዓወትኩም ናይ ግድን እዩ፣ ጉዕዞኹም ቀጽሉ ኢሉና። ብኡ ገይሩ ኸኣ ተሰዊኡ። ኣብታ ቦታ ምስቶም ብጾቱ ገዲፍና ናብቶም ካልኦት ምስ ህይወቶም ዝነበሩ ኣልዒልና ተበጊስና። እዚ ዘረባ እዚ ናይ ሓደ ናይ ኣፍልቡ ከቢድ መውጋእቲ ኣጋጢምዎ ዝተሰውአ ውጉእ ዝበለና ክሳብ ሎሚ ዘይርስዖ ክጠቕሶ ዝደለኹ ዘረባ እዩ ነይሩ። ክነ ዮም ስያሰት በድሕት ያለትነ ኣባይካ ምንቱ ወፈታይካ ምንቱ ኣወላይ ኣባይ። ጸላኢና ኣብ ምልላይ ቀዳማይ ጸላኢ መን ምዃኑ፣ ካልኣይ ጸላኢ ድንቁርና ምዃኑ፣ ሳልሳይ ከኣ ድንቁርና ዝመንቀሊኡ ዝተፈላለዩ ማሕበራዊ ጸገማት እዮም ነይሮም። ነዚኣቶም በቲ ዝተኻየደ ጎስጓስን ምንቕቓሕን ኣብ ሕብረተሰብ ብዙሕ ለውጢ ከም ዘምጽእ ተገይሩ። ኣብ እዋን 1984 ዝነበረ ድርቅን ጥሜትን ኣብ መንጎ ተጋደልትን ህዝብን ዝተራእየ ምትሕብባርን ይገልጽ። እቲ ህዝቢ ምስ ሰውርኡ ኢድን ጓንትን ኮይኑ፣ ኣብዚ ከባቢ እዚ ዝነበረ ሓያል ጥሜት ብሓባር ክጸሮ ጀሚሩ። ኣነ ትማል ኣይጠቐስዎን እምበር ይዝከረኒ እዩ። ህዝቢ ዓካ ዓካ ኣርዩ ጥሒኑ ክቕርበለይ ይዝከረኒ። ኣብዚ ከባቢ እዚ ሓላፊ ናይ ህዝባውን ዞባውን ሰራዊት ተባሂለ ተመዲበ ን6 ወርሒ። ስለዚ ከምታ ዝበልክዋ እቲ ህዝቢ ንባዕሉ ካብታ ሰውራ ደገ ዝነበረ ሰብ ኣይነበረን። ኩሉ ምስታ ሰውራ እዩ ተጠሚሩ። ምስ ሰውርኡ ስለ ተጠመረ፣ ምስዚ ክፍለ ሰራዊት እዚ ኸኣ ንነዊሕ ግዜ፣ እዚ ክፍለ ሰራዊት 5 ዓመት ስለ ዝዓረደ ኣብዚ ከባቢ፣ እዚ ህዝቢ እዩ፣ እዚ ሰውራ እዩ፣ እዚ ተጋዳላይ እዩ ኢልካ ክትፈልዮ ዘይትኽእል ብሓባር ሓደ ጥምረት ኮይኑ ብሓባር ክስዋእ፣ ብሓባር ክጠሚ፣ ብሓባር ክጸግብ፣ ብሓባር ክኽደን፣ ብሓባር ክዓርቕ፣ ብሓባር ክሕከም ኣብ ሓንቲ መኣዲ ዝሰፈረ እዩ ነይሩ። ተሳትፎ ህዝቢ ኣብ እዋን ውግእ ብዘይ ጾታዊ ኣፈላላይ ክሳብ ሰላማዊ ህዝቢ ብበትሪ ኣጽዋር ዝማርኸሉ እዋን እዩ ነይሩ። እበ ሞራ ስልሓካት ለከረነት ባላ ለሰላም ነሰራ እቡ እንደማረኮም ድባ ደሽ ለለመጥዎም ዓላ። ኣብ ዝኾነ ምንቅስቓስ ናይ ጸላኢ ኣብ ውሽጢ ሓጺር ግዜ ህዝቢ ካብ ናብ እናተቐባበለ ንጥፈታት ናይ ጸላኢ ናበይ ገጹ ይብል ኣሎ፣ ክንደይ ዓቕሙ እሕብረና ነይሩ። እዚ ዓይነት ስራሕ ዝሰርሕ ህዝቢ ኣዕጢቑ፣ ዓጢቑ ኣጆኻ ድብል ስለ ዘሎ እዩ። ክገርመኩም እዩ፣ ኣብዚ ከባቢ መለብሶ ንውሽጢ ጀንጌረን ኣቲኻ ክትከይድ ክንደይ ይዕንቆቱ። ህዝቢ እንድሕር ሓቒፉካ፣ ህዝቢ እንድሕር ሓብሒቡካ፣ ደሓን ወዓል እዩ። እዚ ብሂወን ክትወፅኦ ዝፀናሐ ናይ ህዝቢ ተራና ኣብዚ ካብ መጀመርያ ክንብገስ ከለና፣ ብርጌድ ከለና ኣትሒዝና፣ ካብ ሰቐላ ጀሚርና፣ ደንበ ጴጥሮስ ከምኡ እንዳልና፣ ደብረ ሳላ ከምኡ እንዳበልና እውን ንኮሶክ ክንሰግር ከለና፣ ኮሶክ መብዛሕትኹም ትፈልጥዎ ትኾኑ፣ ኣብ ውሽጢ መስመር ጸላኢ እዩ ዘሎ። ስለዚ ከምቲ ዓንተወይ ዝብሎ ዝጸንሐ፣ ህዝብና ደጀንና ስለ ዝኾነ፣ ምስጢርና ኣሕሊፉ ስለ ዘይህብ፣ ብዓንዲ ርእሱ እቲ ቃልሲ እውን ናቱ ምዃኑ፣ ንሕና ኸኣ ደቁ ምዃንና ስለ ዝፈልጥ፣ ካብታ ዝደቐቐት ክሳብታ ዝለዓለት ህይወትና ዓቂቡ ሓብሒቡ ዝኸይድ ዝነበረ ህዝቢ እዩ። ብርግጽ፣ ሕቖ እቲ ህዝቢ'ዩ እቲ ጽንዓት ንብሎ። ሕቖ እቲ ህዝቢ'ዩ እቲ ገለ ምስጢር ኣሎ ንብሎ። እዚ ጥራሕ ኣይኮነን፣ እንተላይ ድምር ውጽኢት ናይቲ ኦሮማይ ኣይከውንን'ዩ ዝተባህሎ እሞ ዝበርቕ ዝነበረ ክስተት ዓወታትና ሳላ ሕቖ እዚ ህዝቢ እዚ'ዩ እንተተባህለ ምግናን ኣይኮነን። ስንቂ ካብ መለብሶ ንባዓርኪ ንኣቱ ነይሩና። እዚ ኸኣ ብኣድጊ ተጻዒኑ እዩ ዝኸይድ ነይሩ። ጸላኢ ኣብ ሩባ ሰበር ረኺብዎም፣ ኣብ ትሕቲ ቁጽጽሩ ኸኣ ኣትይዎም። ትሒዞሞ ዝነበሩ ትሕዝቶ ኖርወይ፣ ፕሮቲን፣ ዓደስ፣ ሽኮር፣ ዘይቲ፣ ምስኡ ኸኣ ባትሪ ናይ ሬድዮ መራኸቢ ዝኾነና ነይርዎም። እዞም ሰባት እዚኣቶም ግን ንጸላኢ እዚ ካብ ሓጋዝ ረድኤት ደምጻእናዮ እምበር ናይ ወንበዴታት ስንቂ ኣይኮነን ኢሎም ኣቕቢጾሞ። ኣጋጣሚ ኣብቲ እዋንቲ ጸላኢ ኣብ ሓጋዝ ከምኡ ዓይነት ረድኤት ዝህብ ነይሩ። በታ ዝሓዝዋ ንጸላኢ ምስጢር ከየምለቑ እዚኣ ቃልና ስለ ዝበልዎ ነተን ንብረትን ነተን ኣእዱግን ሃጊሩ ነቶም ሰባት ግን ሰዲድዎም። እሶም ከምዚ እዩ እንተዝብልዎ ነይሮም ንጸላኢ ንዓና ዓቢ ክሳራ እዩ ነይሩ። ጸላኢ ዋላ እኳ ግምት እንተነበሮ ኣብ ከባቢ ኮሶክ እህልዉ እዮም ዝብል እንተኾነ፣ ጸላኢ ግን ንዓና ዋላ ሓንቲ መዓልቲ ኣብ ኮሶክ ረኺብና ኣይፈልጥን እዩ። ምኽንያቱ ኣብ ትሕቲ ሕቑፊ ህዝቢ ስለ ዝነበርና። እታ ኣብኡ ትኣቱ ጉጅለ ዋርድያ ኣይተውፅእ፣ ሓለዋ ኣይትገብር፣ ህዝቢ እዩ ሓለዋ። ህዝቢ ከባቢ እዚ ከባቢ ግንባር ሓልሓል ዘርኣዮ ናይ ተሳታፍነት ናይ ስራሕ ንምጥቃስ፣ ካብ መጀመርያ ብጉልበቱ፣ ብንዋቱ፣ ብህይወቱ ኣብ ኩሉ ነገር ተሳቲፉ ከም ዝነበረ እዩ ዝግለጽ። ከምቲ ቀዲመ ዝጠቐስክዎ፣ ጸላኢ ካብ ሓልሓል ክበገስ ከሎ ናበይ ገጹ ኣንፈቱ ነይሩ። ተሓቢእኻ ኣብ ዕሙቕ ደለ ትሓድር፣ ንግሆ ተሲኦም ነታ ጎቦ ብሙሉኣ እዮም ዝኸልዋ። ነታ ጎቦ ብምሉኣ ኮሊሎም ከኣ እንተ ደኣ ጸላኢ ምንቅስቓስ ኣርእዩ፣ እንተ ብህበይ እንተ ብኣድጊ ገይሮም ከኣ የረድኡኻ እሞ ዋእ ትኸውን። እንተ ዘይኮይኑ ከኣ መሬት ኣማን ኣሎ ምስ በሉኻ ትወጽእ። ብጉልበቶም ካብቲ ዝበልካዮም ንላዕሊ ኣብቲ ድፋዕ ብጉልበት ተወዲቦም ክሰርሑ ከለዉ፣ ዘይበልካዮም ባዕላቶም ወርወር ሰሪሖም፣ ክሻታት ገይሮም፣ ከመይ ገይሮም ውግኣት የምጽኡ ብዝተወደበ መንገዲ ኣዝዮም ንጡፋት ከም ዝነበሩ፣ እስኻ ሓንሳብ ሓበሬታ ጥራይ ምስ ሃብካዮም ዋላ ሓንቲ ነገር ድምጺ ኣይትሰምዕን ኢኻ። ክንቀሳቐሱ ክሰርሑ ከለዉ፣ መሳጢ ዝኾነ ነገር ክሳብ ከይዶም ኣብቲ ድፋዓት ውሽጢ ኣትዮም ውግኣት ምውጻእ ይኹን፣ ከምዚ ወዲ ፍሩጅ ዝበሎ ክሳብ ዝኾነ ሰማእታት ምቕባር ድዩ ገለገለ ብምሉእ ነገር ብጉልበት ምስታፎም፣ ካልኣይ ከኣ እቲ ሰራዊት ካብ ድፋዕ ንሳቶም ስለ ዘለዉ ንድፍዑ ገይሩ ከም ዘይወጽእ ብምግባር ዓብዪ ስራሕ ይሰርሑ ነይሮም። ክትገልጾ ኣይትኽእልን ኢኻ፣ ኣዝዩ ብዙሕ ስለ ዝኾነ። ኣነ እንታይ ክብሎ ዝፈቱ ነገር፣ እቲ ታሪኽ ንወርስ ነይርና፣ ኣቦታትና ከምዚ ከምዚ ይኸውን ነይሩ ይብሉና ነይሮም። ኣብ ግዜ ሰውራ ከምዚ ነይሩ፣ ንሕና ከምዚ ንሳተፍ ነይርና፣ ሰራዊት ከምዚ ይገብሩ ነይሮም። ሕጂ እንታይ ኢሎም የዕልሉና ነይሮም? 96 ክፍሊ ሰራዊት ምስ መጸስ ኣብዚ ሓደ ተጋዳላይ ከም ሓሙሽተ ተጋዳላይ ኮይኑ እዩ መጺኡና። በቲ ሓደ ወገን ብብረታዊ ቃልሲ ንናጽነት ዝቃለስ ሰብኣይ፣ በቲ ካልኣይ መምህር ኮይኑ ካብ ድንቁርና ዘውጽኣና፣ በቲ ሳልሳይ ዶክተር ኮይኑ ንዓና መድሃኒት ዝህብ መከላከሊ ካብ ሕማማት ዝነግረና፣ ነቲ ሳልሳይ ከም ናይ ንቕሓት ዝፈጥር ናይ ሰሚናራት ዝገብሩልና ገለ ኮይኑ፣ በቲ ሓምሻይ ወገን ከኣ ኣብ ኲናት ማለት ኣብ ኩነታት መነባብሮና ዝሕግዙና። ኣነ መራ ኣላ ኣትራይሕ ኣባው። ካብቲ ዘገረመንን ዘተሓሳሰበንን ህዝብን ሰራዊትን ከመይ ሓደ ነይሮም ወይ ተጣቢቖም ይኸዱ ምንባሮም እዩ። ኣቐዲመ ንሓድሕዶም እናተሓጋገዙ ይቃለሱ ምንባሮም እሰምዕ ነይረ እየ። ሕጂ ባዕላቶም ኣብዚ መጺኦም ከዕልሉና ከለዉ ግን ዝያዳ ተገሪመ። من العودة اللي جات قلنا وما يرينا وسمعنا تاريخ دي لك تفسر قلنا مرة أتفكر يعني. ሕጂ ኣነ ከም ተምሃራይ ኣብቲኣ ደስ ትብለኒ እንታይ እያ? እቲ ሓሙሽተ ነገራት ሒዞሞ መጺኦም እዮም። ገና እቲ ሓቀን እያ፣ ኩሉ ሓሙሽተ ነገራት ሓደ ተጋዳላይ ኩላቱ ተዓዊቶምሉ እዮም። ናጽነት ኤርትራ መጺኣ፣ ንሕጂ ንሕና ኣብ ናጽነት ንመሃር ኣለና። ካሊእ እቲ መሰረት ናይ ትምህርቲ ገይርኖም ኣብቲ ንኡስ ዞባ ኣስማጥ ኣብ ዝተፈላለየ ሕጂ ዳርጋ ሸሞንተ ኣብያተ ትምህርቲ ገለ እዩ ዘሎ። ኣብዚ ጸኒሕና እዩ። ኣሕዋትና ተማሂሮም ይምህሩና ኣለዉ። ሕጂ እውን ንሕና ንመሃር ኣለና፣ ክንምህር ኢና፣ ክዓቢ እዩ ማለት እዩ። ክልተ ነገር ተዘክሮ ኣለኒ፣ ምስ ክፍለ ሰራዊት 96 ኣተሓሒዞ ማለት እዩ። ሓንቲ መጀመርያ ኣብቲ ንእሽተይ ዝነበረኩሉ እዋን፣ ብልክዕ ኣባላት ናይዚኣ ክፍለ ሰራዊት ብሓንሳብ ኮይና ንሶም ዕብዮምኒ፣ ወላ ኣስማቶም ክጠቅስ እኽእል። ብዝያዳ ካብቶም ኣሃዱ ከማን፣ እቶም ኣሃዱ ሃንዳሳ ዝነበረት በዓል ረዘነ ኣባቡ ዝነበራ፣ ጥቃ ጥቃ ስለ ዝነበርና፣ ኩሎም እቲ ዝተዘክሮ ዘለኒ። ስለዚ ኣብዚ እዋን ተመሊሰ ክሪኦ ከለኹ ኣነ ኣባል ናይዚኣ ክፍለ ሰራዊት ኮይኑ ስምዓኒ ንሶም ስለ ዘዕብዩኒ። ወላ እቲ ትምህርቲ ቦርዲን ንብሎ ዘለና፣ ኣብ 1981 ክጅመር ከሎ ኣብዚ ኣብ ኣስማጥ ኣዳይ ኣብ ጋላቢ ዝበሃል ቦታ፣ እቶም መስረትቲ ንሶም እዮም። ስለዚ ኣነ ውጽኢት ናቶም እየ። ሕና ዋላ ግነዘከሮ ይቀደርናን ይብለና ክምሰል ሰማዕኒ፣ ላኪን እቶም ሄኒ ክምሰል ኣቡና ከም በዓል ወዲ ፍሩጅ፣ ዑስማን ጅምዕ፣ ወዲ ደጋን ካልኦትን ክዝከሩ ከለዉ ሰሚዕናን ተደኒቕናን። ንሕና እውን ኣብቲ ግዜ እቲ እንተንነብር እሞ ናይ ገዛእ ርእስና ታሪኽ ሰሪሕና እንተንኸውን ኢና ንብል። ክብርታት ናይቲ ህዝባዊ ግንባር ዝነበረ፣ ኣብቲ ምንቃሕ ናይቲ ሕብረተሰብ ዝነበረ፣ ኩሉ ሽዑ ዝተቐስመ በዚኣ ክፍለ ሰራዊት እዚኣ ኣነ ኸዓ ዕድል ገይረ ብኡ እየ ተሓቢበ ዓብየ ማለት እዩ። ስለዚ፣ እቲ ኩሉ ኣብዚኣ ነገር እዚኣ ዘብጽሓኒ ሲ፣ ኣብቲ መሰረት እንድኻ ትርኢ፣ ኣብቲ መጀመርያ ነገር ንሶም እዮም። ሕጂ ኣብዚኣ ናይ እዚኣ ሕጂ ኸዓ ሎሚ ዓመት ኣነ ዳይሬክተር ኮይነ ኣለኩ ኣጋጣሚ ኮይኑ፣ እዚ ኩሉ ሓገዝ ተበርኪቱ፣ እዚ ተሰሪሑ ዘሎ፣ ዋላ ቅድሚ ሕጂ ይምጹ፣ ኣብዚኣ ናይ ሎሚ ዓመት ከኣ ምስቲ ኣመጻጽኣ ናተይ፣ ኣብዚኣ ሜዳ ናይ ቮሊቦልን ባስኬትቦልን ተሰሪሓ ዘላ፣ ልክዕ ነቶም ተምሃሮ ከተገልግል እቲ ዕድል ኣነ ዓብዪ እዩ ዝረኣየኒ። ሕጂ ኣብታ ምምጽኦም፣ እቶም 96 ክፍሊ ሰራዊት ኣብዚ መጺኦም ብኣፎም ነግሩና እንከሎ እቲ ታሪኽ፣ ከምዚ ንገብር ነይርና፣ ኣነ ኣብ ጎቦ ሮታ ነይረ፣ ኣነ ኣብ ጎቦ ሻካ ነይረ፣ ኣብ ኣስማጥ ዓዳይ ነይርና፣ ኣብ ዋንኪ ኣብታ ቅያ ነይረ፣ ኣነ ከም ዶክተር ነይረ ገለ ይብሉ እንከሎምሲ ብጣዕሚ እዩ ደስ እዩ ዝብለና ማለት እዩ። እቲ ሓቀኛ ታሪኽ ረኪብና ንሕና ኣቦታትና ባዕሎም መጺኦም የዕልሎምና፣ ከምዚ ኢሎምና ዝብል ብጣዕሚ ደስ ኢሉና ማለት እዩ። ኣብዚ ዝነበረ ህዝቢ ብሓፈሽኡ እቲ ዘዘንትውልኩም ነበሩ፣ ናይ ጥሜት፣ ናይ ዕርቃን፣ ናይ ድኻም፣ ናይ ብላዕሊ ነፈርቲ ብታሕቲ መዳፍዕ ብሓባር እያ ሰብ ኣብዚ ትቋደሶ ነይራ። 380 ነፈር ዐልነ ዲብ ዞር። 380 ሰባት ዝበዝሕ ህዝቢ እዩ ነይሩ። ኣብኡ ተኣኪቡ ነይሩ። ንግሆ ሰዓት 9 እተን ነፈርቲ መጺአን ልክዕ ነቲ ኣብ ትሕቲ ክልተ ገረብ ኮፍ ኢሉ ዝነበረ ህዝቢ ኣብ ርእሱ ቦምባታት ኣንጢበናሉ። ብዙሓት ሰባት ተቐቲሎምን ተወጊኦምን። ኣነ ንባዕለይ ሓደ ካብቶም ዝተወግኤ እየ ነይረ። ናይቲ ህዝቢ ሓያል ዝኾነ ውዳበ ብመንገዲ ክፍሊ ህዝቢ ተኻይድሉ ነይሩ ማለት እዩ። ስለዚ ብጀካ እቶም ብባይቶታት ወይ ከዓ ናይ ብድሆ ሽማግሌታት ተወዲቡ ዝነበረ ነቲ ሓፋሽ ህዝቢ ሓቒፉ ዝኸይድ ምስቲ ግንባር ዘተኣሳስሮ ዘይተወደበ ዝተረፈ ሰብ ኣይነበረን። ወይ ህዝባዊ ሰራዊት እዩ ነይሩ፣ ወይ ህዝባዊ መሊሻ እዩ ነይሩ፣ ወይ ከዓ ኣብቲ ናይ ብድሆታት ነቲ ዝነበረ ውዳቤታት ዝመርሕ፣ ነቲ ናይ ሰውራ ዝደልዮ ጠለባት ዘማልእ ኣብ ኩሉ ሸነኻት ብሓባር ኮይኑ፣ እቲ ብረት ሒዙ፣ እቲ ኸኣ ነቲ ብረት ሒዙ ዘሎ ዘደሊ ነገራት ከቕርብ፣ እምዳድ ድዩ፣ ስንቂ ድዩ፣ ዕጥቂ ድዩ፣ መግቢ ድዩ፣ ክቐራርብ ዝኽእል ከኣ እቲ ህዝቢ ምስቲ ሰውርኡ ከምዚኣ ገይሩ ተሓቋቒፉ እዩ ኣብዚ ከባቢ ዝሰርሕ ነይሩ። ከይስውኦ ኣብ ሕክምና ከብጽሓኒ ካልኦት ነይሮም ምስኡ ማለት እዩ። ካልኦት ነይሮም ዝስከሙ። እጎይ እዩ ዘሎ። እቲ ደመይ ከኣ ነጥቦ ኣሎ ዶ። ብዕድመስ ዓብዪ ኣይኮነን ካባይ ኣጸቢቑ፣ ግን ኣብሽርካ፣ ኣብሽርካ ወይልየ፣ ኣብሽርካ፣ ኣብሽርካ እንዳለ ሞራል ይህበኒ። ሕጂ እቲ ሞራል እቲ እንታይ ኮነኒ ንዓይ ካብቲ ዝነበረኒ ከቢድ፣ ከምዚ እዩ ዝዘረኒ ማለት እዩ። ደም ይኸይድ ኣሎ፣ እቲ ናይ ነርቪ ተኣሽሙ ክስታይ ጌና ሃለዋተይ ንኸጥፍእሲ እጓየ እዩ ዘሎ ማለት እዩ እቲ ኣካላት። እሱ ግን ሞራል ይህበኒ። ደሓን ኣለኹ እባ፣ ደሓን፣ ደሓን ኣለኹ፣ ደሓን ኣለኹ እንዳልኩ ኸኣ ኣነ ኸይድ። ከምዚ እንዳሉ ተረዲኻኒ፣ ደመይ እንዳነጠቦ፣ ንዓይ ሞራል እንዳገበረ እዩ ሕጂ ናብዚ ሕክምና ደብጽሓኒ። ሕጂ እንታይ እዩ እቲ ሕቶ? ከባዶ ኣይኮነን መጺኡ። ህዝባዊ ግንባር ብመሰረቱ ህዝቢ ከይሓዝካ ኣብ ዓወት ክትበጽሕ ከም ዘይትኽእል ይፈልጥ ኣጸቢቑ ስለ ዝነበረ፣ ካብቲ ቀዳማይ ተመክሮ ህዝቢ ተኣዛዛይ ጥራይ ዘይኮነ፣ ዋና ናይቲ ጉዳይ እዩ። ዋና ናይቲ ቃልሲ እዩ። ዋና ናይቲ መግዛእቲ ንምስጓግ ዝተዓጥቀ ህዝቢ እዩ። ውሉዱ እዩ ዘዕጢቕዎ ዘሎ። ጓና ኣይኮነን። ካብ ርሑቕ ዝመጸ ኣይኮነን። ውሉዱ እዩ። ስለዚ ምስ ውሉዱ ብሓባር ኮይኑ ነቲ መግዛእቲ ክገጥም ግጥ ኢሉ ዝተዳለወ ህዝቢ ብመንገዲ ናይ ህዝባዊ ግንባር ጥርናፈን ውዳቤን እዩ። ስለዚ እዚ ናይቲ ህዝቢ ታራ ነቲ ሰሪሕናዮ ኢልና ንንየተሉ ስራሕ ናቱ እዩ፣ ውጽኢት ናቱ እዩ። ዋና ስለ ዝኾነ ተኻፋላይ ናይቲ ስራሕ ክኸውን ኣለዎ፣ ብድልየቱ ብወለንቱ። ስለዚ ጉዳይ ህዝቢ እዩ ጉዳይ ናይ ሰውራ። ሰውራ እቲ ተጋዳላይ ዕጡቕ ጥራይ ዘይኮነ፣ እቲ ህዝቢ ሰውራ እዩ ንባዕሉ። ከምኡ ስለ ዝነበረ ሓያል ዝኾነ ምትእስሳር፣ ኩሉ ውዳቤታት፣ ኩሉ ጥርናፌታት ብዘደሊ መልክዕ እዩ ተማሊኡ ኣብዚ። ኣድግኻ ክትውድብ፣ ገመልካ ክትውድብ፣ ዘለካ ርካባን ማካይንካ ክትውድብ፣ ሓያል ዝኾነ ጥምረት ውዳቤ። ውዳቤ ከተስማዓሉ ትኽእል ኢኻ፣ ከተድማዓሉ ትኽእል ኢኻ። ገባር እዩ ንሕሰቦ። ብንሕና በቲ ሽዑሲ ገባር ኣብ ኲናት ኮለኻ ከምኡ ገይሩ ከምኡ ሞራል ክህበካ ገለስ ጠቕሊልካ ዘይትጽበዮ ነገር እዩ። ክፈርህ ኣለዎ። ንርእሱሲ ከንቀጥቅጥ ግብኦ። እዞም ኣብዚ ዘለዉ ህዝቢ ግን ኣዝዮም በላሕቲ፣ ምስ ሰውራ ኣዝዮም ዝተጠባበቑ፣ ንገዛእ ርእሶም እሶም ሰውራ ኮይኖም ዘገልግሉ ምንባሮም ብምዃኑ ሞራል እንዳሃበ ኣብዚ መስ ኣብጽሓኒ ካብኡ ንጃኒ መጽእ ማለት እዩ። ጃኒ ምስ መጻእኹ ካብ ጃኒ ንዛራ ምስ ከድኩ እቲ ሰብኣይ ተሰኪምኒ ዝመጸ ገባር ሞራል ሂብኒ ኢለ ዝሕጎሰሉ ዝነበርኩስ እሱ ንባዕሉ ነፋሪት ኣብ ሸጋለ ኣብቲ ሕክምና ብዙሓት ስዉኣትን ብዙሓት ውጉኣትን ካብቶም ንዓና ክስከሙ ኣብኡ ዝኣተዉ መስዋእትን መውጋእትን ስለ ዘጋጠመ እዚ ንዓይ ተሰክመኒ ከኣ ተወጊኡ ልክዕ ከምቲ ናተይ እሱ ከኣ ውጉእ ኮይኑ ናብዚ መጽኡ። በዚ ግን ኣነ ድሒነ እቲ ተሰካሚየይ ተሰካሚ ውጉእ ድሒኑስ ናጽነት ኮይኑስ ሕጂ ከኣኒ ነጋዶ ኮይንና መጺና ነቲ ህዝብና ክንበጽሖ ኢልና መጺናስ ተራኺብና ክነዕልል ውዒልና ትማል ስለዚ ነዚኣ ከመስግን ኢለ እየ መፅየ። ምናልባት ንእሽተይ እንታይ እሞ ክብለካ፣ ክንዲ ዓይኒ ጭብ ካብቲ ውሽጢ ትእምርታት ናይቲ ሰውራ እየ ዝዛረብ ዘለኹ እሞ የቐንየለይ። ስለዚ እታ ክብላ ዝክእል ኣነ ሎሚ ዓብዮም ኣብዚኣቶም ዘዕበዩኒ ኣብዚኣ ምሳይ ኣለዉ። ኩሎም ንዑ ምስ ረኣኹ፣ ኣዝየ ንድሕሪት ክምለስ ከለኹ ኣብቲ ድሕሪ ባይታ ናተይ ተራእዩኒ ማለት እዩ። እቲ ዕላማ እቲ ንእሽተይ ከለኹ ዝግበረለይ ዝነበረ ሎሚ ተመሊሰ ሎሚ ይሪኦ ኣለኹ ማለት እዩ። ስለዚ እቲ ውፅኢት ብጣዕሚ ኣብ ህይወተይ ተዛዕበ ተራ ዝተፃወተ እዚኣ ክፍለ ሰራዊት፣ ኣባላት ናይ እዚኣ ክፍለ ሰራዊት እዚኣ ዋላ ብኣስማት ክንጠቅስ ንኽእል ብዙሓት ኣለዉ። ዳግም ከይውደብ ጅግና ተሳሎ፣ ሰውር በል ህጠር ሽደናይ፣ ሃዮ በንኩሮ ማርሽ ሞት ቃዕቲ ቃቕርሮ። ስለ ምክትታልኩም ኣዚና እንዳመስገና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ዝኸበርኩም ተዓዘብትና፣ ኣብ ዝቕጽል መደባትና ክሳብ ንራኸብ ደሓን ቀንዩ። ሰላም።